ድምፂ ሓፋሽ ኤርትራ ኣገልግሎት ትግርኛ እዩ። ድምፂ ሓፋሽ ኤርትራ ኣገልግሎት ትግርኛ ብ317 ሜትር ባንድ 945 ኪሎ ሄርትስ ማእከላይ ማዕበል፣ ብ41 ሜትር ባንድ 7100 ኪሎ ሄርትስ ሓፂር ማዕበል፣ ከምኡ እውን ብመስመራት FM 90፣ 93፣ 95 ሜጋ ሄርትስ ካብ ኣስመራ ይፍኖ። ሰላም፣ ከመይ ተምስዩ ክቡራትን ክቡራን ሰማዕትና? ልክዕ ሰዓት 8 ኣኺሉ ፈነወ ድምፂ ሓፋሽ ኤርትራ ኣገልግሎት ትግርኛ ጀሚሩ ኣሎ። ደጊምና ሰላም፣ ከመይ ተምስዩ ዝኸበርኩም ሰማዕትና? ዜና ዘቕርበሉ ሰዓት ኣኺሉ ኣሎ። ዜና ዘቕርበልኩም ኣማኑኤል ኣልኣዛሬ። ፈለማ ኣርእስተ ዜና። ኣምሓራን ዲሞክራሲያዊ ምንቅስቓስ ሓይልታት ኣምሓራን ናይ ዕርቂ ስምምዕ ከቲሞም። ሓረስቶት ኣብ እዋን ምንጻግ ጸረ ባልዕ ውሕሉል ኣገባብ ክጥቀሙ ሚኒስትሪ ሕርሻ ዘኻኺሩ። ቱርኪ ኣብ ልዕሊ እታው ኣቑሑ ኣሜሪካ ናይ መልሰ ግብሪ ወሰኽ ቀረጽ ገይራ። ሰኔጋል ብምህርቲ ሕርሻ ነብሳ ክትክእል ዝወሰደቶ ተበግሶ ዓበይቲ ዓወታት ከም ዝረኸበትሉ ተሓቢሩ። ኣርእስታ ዜና ክትከታተሉ ጸኒሕኩም፣ ዝርዝራቱ ይስዕብ። ክልላዊ መንግስቲ ኣምሓራን ዲሞክራሲያዊ ምንቅስቓስ ሓይልታት ኣምሓራን ሎሚ 16 ነሓሰ ኣብ ኣስመራ ናይ ዕርቂ ስምምዕ ከቲሞም። ብመሰረት እዚ ውዕል ዲሞክራሲያዊ ምንቅስቓስ ሓይልታት ኣምሓራ ናብ ኢትዮጵያ ኣትዩ ብሰላማዊ መገዲ ቃልሱ ከካይድ ተሰማሚዑ ኣሎ። ኣብቲ ኣጋጣሚ ንክልላዊ መንግስቲ ኣምሓራ ወኪሉ ጋዜጣዊ መግለጺ ዝሃበ ሓላፊ ጉዳያት ርክብ ኣቶ ንጉሰ ጥላሁን፣ ንኣፈጻጽማ ናይቲ ስምምዕ ብዝምልከት ምስ ሓለፍቲ ናይቲ ምንቅስቓስ ነዊሕ ምይይጥ ከም ዝተኻየደ ጠቒሱ ድማ ብሓፈሻ ንምርግጋጽ ክሰርሑ ከም ዝተረዳድኡ ገሊጹ። ኣቶ ንጉሰ ኣስዒቡ፣ መንግስቲ ኤርትራ ነዚ መስርሕ ዕርቂ ንምዕዋት ንዝገበሮ ኣበርክቶ ሞጒሱ። ኣቦ ወንበር ዲሞክራሲያዊ ምንቅስቓስ ሓይልታት ኣምሓራ ኣቶ ተፈራ ካሳሁን ብግዲኡ፣ እቲ ውድብ ብዓንደ ርእሱ ነቲ ኣብዚ እዋን እዚ ኣብ ኢትዮጵያ ተኸሲቱ ዘሎ ለውጥታት ንምርግጋጽ ክቃለስ ምጽንሑ ብምሕባር፣ ተሪፉ ዘሎ ጉዳያት ብሰላማዊ መገዲ መልሲ ንክረክብ ቃልሶም ከም ዝቕጽሉ ኣብሪሁ። ኣብ ሚኒስትሪ ጉዳያት ወጻኢ ኤርትራ ወኪል ክፍሊ ጠረጴዛታት ኣቶ ኢብራሂም ዑስማን ድማ፣ ሰናይ ድሌት መንግስቲ ኤርትራ ንዓወት ናይቲ መስርሕ ኣረጋጊጹ። ሓረስቶት ኣብ እዋን ምንጻግ ጸረ ባልዕ መድሃኒት ግዜ ዝሓለወ፣ ጽሬት ዘማልአ፣ ኩነታት ኣየርን ካልእን ኣብ ግምት ዘእተወ ውሕሉል ኣገባብ ክጥቀሙ ኣብ ሚኒስትሪ ሕርሻ ሓላፊ ኣሃዱ ምቁጽጻር ሕርሻዊ ኬሚካላት ኣቶ ቀለኣብ ሃይለ ምስ ኤሪና ኣብ ዝገበሮ ቃለ መሕትት ጸዊዑ። ጸረ ባልዕ ንምክልኻልን ምቁጽጻርን ባልዓት ዝዳሎ መድሃኒት ኮይኑ፣ ኣብ ኣገልግሎት ኣብ ዝውዕለሉ እዋን ሓረስቶት ብግቡእ ምስ ዝጥቀምሉ፣ ኣብ ምኽዕባት እቶታውነት ዓብዪ ተራ ከም ዘለዎ፣ እቲ ኣገባብ ኣጠቓቕማ ዘይውሕሉል ምስ ዝኸውን ግን ከቢድ ሳዕቤናት ከም ዘኸትል ዝገለጸ ኣቶ ቀለኣብ፣ ሓረስቶት ጸረ ባልዕ ክነጽጉ ቅድሚ ምውሳኖም ኣብ ቀረብኦም ንዝርከቡ ክኢላታት ክውከሱ፣ ክጥቀሙ ኣብ ዝውሰኑሉ እዋን ድማ ጥዕና ሰብ፣ እንስሳታት፣ ኣከባብን ኣብ ግምት ዘእተወ ኣነጻጽጋ ክኽተሉ ኣተሓሳሲቦም። ጸረ ባልዕ ሕማማት መንሽሮታት፣ መትንታትን ከምኡ እውን ናይ ወሊድ ጸገማት ዘጠቓልል ጥዕናዊ ሳዕቤናት ስለ ዘለዎ፣ ሓረስቶት ጸረ ባልዕ ኣብ ምንጻግን ምጥቃምን ዝተጠቕምሉ መትሓዚታት ናብ ካልእ መዓላ ከየውዕልዎን ኣብ ቀረብኦም ንዝርከብ ቤት ጽሕፈት ሚኒስትሪ ሕርሻ ክረክብዎን ኣቶ ቀለኣብ ብተወሳኺ መኺሮም። ጸረ ባልዕ መድሃኒት ከም ናይ መጨረሽታ ኣማራጺ ክውሰድ ዝግባእ ዝበለ ኣቶ ቀለኣብ፣ ግራውቶም ብጽሬት ክሕዙ፣ ብፍላይ ድማ ምቅይያር ኣዝርእቲ ኣብ ምስባር ዑደት ህይወት ባልዓትን ልዑል ተራ ከም ዝጻወት ተገንዚቦም ከዘውትርዎ ተላብዮም። ኣብ ሚኒስትሪ ሕርሻ ሓላፊ ኣሃዱ ምቁጽጻር ሕርሻዊ ኬሚካላት ኣቶ ቀለኣብ ሃይለ ኣብ መወዳእታ፣ ኣፍልጦ ሓረስቶት ኣብ ውሕሉል ኣገባብ ኣጠቓቕማ ጸረ ባልዕ ንምብራኽ ዝተፈላለየ ስልጠናታት ከም ዝውደብ ብምሕባር፣ ንስነ ፍልጠታውን ውጽኢታውነትን ኣገባባት ሓረስቶት ምስ ክኢላታት ሕርሻ ዘለዎም ርክብ ከደልድሉ ኣዘኻኺሮም። ኣብ ኢጣልያዊት ከተማ ሚላኖ ዝነብሩ ኤርትራውያንን ኢትዮጵያውያንን ንመስርሕ ሰላም ኤርትራን ኢትዮጵያን ዘለዎም ደገፍ ብሰላማዊ ሰልፊ ገሊጾም። ካብቲ ቦታ ብመሰረት ዝበጽሓና ሓበሬታ፣ ሰልፈኛታት ሰላም መሰረት ዘላቒ ምዕባለ ምዃኑ ብምሕባር፣ መራሕቲ ኤርትራን ኢትዮጵያን ኣብ ኣስመራ ዝኸተምዎ ስምምዕ ብኣድማዕነት ንምትግባር ካብኣቶም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ኣብ ካልእ ዜና፣ ህዝባዊ ዲፕሎማሲ ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ስምኦን ተክለሰንበት ምስ ምክትል ሚኒስተር ጉዳያት ወጻኢ ንጉዳይ ኣፍሪቃ ኣቶ ሕመድ ኣል ምሽዓል ኣብ ምምዕባል ክልተኣዊ ዝምድና ዘተኮረ ርክብ ኣካይዱ። ኣቶ ስምኦን ኣብ እዋን ሓርነታዊ ቃልሲ ህዝቢ ኤርትራ ንዝጀመረ ዝምድና ኩዌትን ኤርትራን ጠቒሱ፣ ነዚ ታሪኻዊ ዝምድና እዚ ናብ ዝለዓለ ደረጃ ንምድያብ ከም ዝሰርሕ ገሊጹ። ብ14 ነሓሰ ኣብ ከተማ ኣፋዕበትን ከባቢኣን ዝሃረመ ብርቱዕ ዝናብ ብዘስዓቦ ውሕጅ ክልተ መንእሰያት ከም ዝተወስዱ ወኪል ኤሪና ንፖሊስ ብምጥቃስ ሓቢሩ። እቶም ብውሕጅ ዝተወስዱ መንእሰያት ማሕሙድ እድሪስ መሓመድ ሽፋ ወዲ 14 ዓመት፣ ከምኡ እውን እድሪስ መሓመድ ዓሊ መሓመድ ሽፋ ወዲ 15 ዓመት ምዃኖም ተፈሊጡ። ኣብ ዝሓለፈ መዓልታት ኣብ ከተማ ኣፋዕበትን ከባቢኣን ዝናብ ብቐጻሊ ክሃርም ከም ዝቐነየ ወኪል ኤሪና ብተመለሰኩም ኢና። ዜና ወጻኢ። ቱርኪ ኣብ ልዕሊ ዝተፈላለየ እታው ኣቑሑ ኣሜሪካ ናይ መልሰ ግብሪ ወሰኽ ቀረጽ ገይራ። ብመሰረት እዚ ሎሚ 15 ነሓሰ ዝጸደቐ ስጉምቲ፣ ቱርኪ ኣብ ልዕሊ እታው ናይ መጓዓዝያ መካይን ኣሜሪካ ንዝጸንሐ ታሪፍ ናብ 120 ሚእታዊት፣ ኣልኮላዊ መስተ ናብ 140 ሚእታዊት፣ ትምባኾን ውጽኢቱን ድማ ናብ 60 ሚእታዊት ክብ ከም ዘበለቶ ተፈሊጡ። ብዘይካዚ ቱርኪ ኣብ እታው መመላኽዒ፣ ሩዝን ከሰልን ኣሜሪካ እውን ወሰኽ ታሪፍ ከም ዝወሰነት ኣፍሊጣ ኣላ። ኣሜሪካ ኣብ እታው ሓጺንን ኣሉሚንየምን ንዝወሰነቶ ናይ 25 ከምኡ እውን 10 ሚእታዊት ወሰኽ ታሪፍ ቀረጽ ኣብ ቱርኪ ብዕጽፊ ከም ዝገበረቶ ዝፍለጥ እዩ። ነቲ ስጉምቲ ንግዳዊ ውግእ ክብል ዝኾነኖ ፕረዚደንት ቱርኪ ጣይብ ኤርዶጋን፣ ሃገሩ ተመሳሳሊ መልሰ ግብሪ ከም እትውስን ከጠንቅቕ ጸኒሑ እዩ። እዚ ክልተኣዊ ንግዳዊ ስጉምታት ኣብ መንጎአን ተፈጢሩ ንዘሎ ዲፕሎማስያዊ ዘይምቅዳው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ዝምድና ክልቲአን ሃገራት ድሕሪ እቲ ኣብ ወርሒ ሓምለ 2016 ኣብ ቱርኪ ዝተኻየደ ፍሹል ፈተነ ዕልዋ እናሓርፈፈ ከም ዝመጸ ዝፍለጥ እዩ። ናይ መወዳእታ ዜና፣ ሴኔጋል። መንግስቲ ሴኔጋል ኣብ ሕርሻን ምህርቲ መግብን ዘሎ ውሽጣዊ ዓቕሚ ብምዕባይ መጠን እታው ንምጉዳል ዝወሰዶ ስጉምታት ሓረስቶት እታ ሃገር እቶታውነቶም ከዕብዩ ከም ዝሓገዞም ተሓቢሩ። እቲ ኣብ 2008 ዝተበገሰ መደብ 21 ቢልዮን ዶላር ምወላ ከም ዝሓተተ ዝገልጸ መንግስቲ ሴኔጋል፣ ቀንዲ ዕላምኡ ምህርቲ ጽላት ሕርሻ፣ ቁጠባ ንምብርባር ምንባሩን ዓበይቲ ዓወታት ከም ዝተጎናጸፈን ኣረዲኡ። ሓደ ካብቲ እዛ ምዕራብ ኣፍሪቃዊት ሃገር ዘመዝገበቶ ዓወታት፣ ምህርቲ ቀንዲ ምንጪ መግቢ ዜጋታት እታ ሃገር ዝኾነ ሩዝ ንምዕባይ ዝወሰደቶ ተበግሶ ምዃኑ ዝሕብሩ ጸብጻባት፣ መንግስቲ ብዝገበሮ ደገፍ መጠን እቶታውነት ሓረስቶት ብምዕባዩ ዘቤታዊ ጠለብ ከማልኡ ኣብ ዝኽእልሉ ደረጃ ከም ዝተበጽሐ የነጽሩ። መንግስቲ ሴኔጋል ኣብቲ ትሑት መጠን ዝናብ ዘለዎ ከባቢታት እታ ሃገር ዝሃነጾ መኸዘኒ ማያትን ዘዋደዶ ትሕተ ቅርጺ መስኖን ኣብ ምዕባይ ምህርቲ ሕርሻ ዓብዪ ኣስተዋጽኦ ከም ዝነበሮ ድማ ይሕበር። ብመሰረት ጸብጻባት ኣብ 2008 ኣስታት 400,000 ቶን ዝነበረ ሕርሻዊ እቶት ሩዝ ሴኔጋል ኣብ 2017 ናብ 1 ሚልዮን ቶን ክብ ከም ዝበለ ተፈሊጡ። በዚ ውጽኢት ዝተተባብዐ መንግስቲ ሴኔጋል ክሳብ 2020 እታ ሃገር ብቀንዲ ምህርቲ ሕርሻ ነብሳ ክትክእል ኣበርቲዑ ይሰርሕ ከም ዘሎ እዩ ዝገልጽ። ልዕሊ 60 ሚእታዊት ካብ ጠቕላላ ህዝቢ ሴኔጋል ብሕርሻ ዝናበር እዩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ክልላዊ መንግስቲ ኣምሓራን ዲሞክራሲያዊ ምንቅስቓስ ሓይልታት ኣምሓራን ናይ ዕርቂ ስምምዕ ከቲሞም። ሓረስቶት ኣብ እዋን ምንጻግ ጸረ ባልዕ ውሕሉል ኣገባብ ክጥቀሙ ሚኒስትሪ ሕርሻ ኣዘኻኺሮም። ኣብ ከተማ ሚላኖ ንመስርሕ ሰላም ኤርትራን ኢትዮጵያን ዝድግፍ ሰላማዊ ሰልፊ ተኻይዱ። ቱርኪ ኣብ ልዕሊ እታው ኣቑሑ ኣሜሪካ ናይ መልሰ ግብሪ ወሰኽ ቀረጽ ገይራ። ሴኔጋል ብምህርቲ ሕርሻ ነብሳ ክትክእል ዝወሰደቶ ተበግሶ ዓበይቲ ዓወታት ከም ዘመዝገበት ተሓቢሩ። ዜና ኣብዚ ይፍጸም።